ዓለም። ንኲናት ሓድሕድ ኣብ ዜናታት ወጻኢ እንተዘይኮይኑ ፈጺሞም ኣይፈልጥዎን እዮም። ምትፍናንን ግጭት ቀቢላታትን ሓሓሊፉ እውን ዝረአ ኣይኮነን። ድምጺ ጥይት ዝሰምዑ ኣብ በዓላት እንክትኮስ ጥራይ እዮም። ዓይኒ ኣባይ ይድፈነሎም ኣብ ኣፍሪቃ ንዲሞክራሲ ብዝግባእ ዝፈልጥዎን ኣብ ግብሪ ዘውዕልዎን ሃገርን ክትጽውዕ እንተ ደኣ ኮይንካ ናይ ግድን ኢኻ ብኦኦም ክትጅምር። ካብታ ሃገሮም ካብ መግዛእቲ እንግሊዝ ሓራ ዝወጸትላ 1966 ዓመተ ምህረት ጀሚሮም ንዝሓለፋ 59 ዓመታት መንግስቲ እትቕይር ብሰለማውን ዓለም ብዝመስከረሉ ነጻን ፍትሓውን ምርጫ ጥራይ እዩ። ዜጋታታ ነዚ ናይ ኣፍሪቃውያን መወዳእታ ዘይብሉ ኲናት ሓድሕድን ዕልዋ መንግስትን እንክሰምዑ ከምኦም ኣፍሪቃውያን ብምዃንና መዓስ እዩ ዝርህዎም ብምባል ወትሩ እዮም ዝሓዝኑልና። እታ ሰለማዊትን ስልጥንትን ሃገሮም ምሳና ተለኪማ ኣብ ኣፍሪቃ ብሰለማዊ መንገዲ መንግስቲ እትቕይር ሃገር የላን እንክበሃል ድማ መሊሶም ይሓዝኑ። ኣብዛ ሃገር ብልሽውና ነውሪ እዩ። ብደረጃ ዓለም ኣብ ዝተገብረ መምዘኒ ኣብ ኣፍሪቃ ካብ ዘለዋ 54 ሃገራት ብዘለዋ ትሑት መጠን ብልሽውና ብሴሸልስን ኬፕ ቨርደን ጥራይ ተበሊጻ ኣብ መበል ሳልሳይ ደረጃ እትስራዕ ሃገር እያ። እዚ ክኸውን ዝኸኣለ ኣብታ ሃገር ብልሽውና ፈጢርካ ክብላዕ ዝከኣል እንጀራ ስለ ዘየለ ከይመስለኩም። እዛ ሃገር ኣብ ኣፍሪቃ ሻድሸይቲ ዝሃብተመት ሃገር እያ። ማእከላይ እቶት ዜጋ እታ ሃገር 20,000 ዶላር እዩ። ማእከላይ እቶት ሓደ ኣፍሪቃዊ 2,900 ዶላር፣ ናይ ኤውሮጳዊ ድማ 13,000 ዶላር ጥራይ ምዃኑ ምስ እትዝክር ድማ ሃብታም ሃገር ምዃና ዝያዳ ይበርሃልካ። ምኽንያቱ እቲ ቁጽሪ ምስ ኣፍሪቃን ኤውሮጳን ኣነጻጺርካ ዝተጋነነ እዩ። ዕድመ ንሰበ ስልጣን እታ ሃገር ኣብ ዝሓለፈ ካብ 5 ክሳብ 10 ዓመታት ሓንቲ ካብተን ብቁጠባ እንዳዓበያ ዝመጻ ዘለዋ ሃገራት ክትከውን ክኢላ ኣላ። ንዜጋታታ ነጻ ኣገልግሎት ሕክምና እትቕርብ ሃገር እያ። ኣይግበሮ ሕማምካ ልዕሊ ዓቕሚ ሓካይም ውሽጢ ሃገር ኮይኑ ናብ ወጻኢ ሃገራት ሪፈር ምስ እትበሃል ድማ ዜጋታታ ገጽ ሰብ ክርእዩን ኣብ መራኸቢ ብዙሓን ወጺኦም ክልምኑን ኣይግደዱን እዮም። መንግስቲ ሙሉእ ወጻኢታት ሕክምና ብምሽፋን ኣብ ወጻኢ ሃገራት ከም ዝሕከሙ ይገብር። ወለዲ ደቆም ናብ ዩኒቨርሲቲ ንኽሰዱ ወላዲት ስልማታ፣ ወላዲ ድማ ከብቱ ክሸይጥ ኣይግደዱን እዮም። ምኽንያቱ መንግስቲ ነቶም ዩኒቨርሲቲ ዘምህር ነጥቢ ዘምጽኡ ተምሃሮ ነጻ ናይ ትምህርቲ ዕድል ካብ ምቕራብ ሓሊፉ ወርሓዊ ልዑል መጠን ዘለዎ ናይ ጁባ ገንዘብ ስለ ዝህቦም። ናብ ወጻኢ ሃገራት ከይዶም ንኽመሃሩ ዘኽእሎም ነጥቢ እንተምጺኦምን ዕድል እንተረኺቦምን ንመንግስቲ ይጭነቆ እምበር ተምሃሮን ወለድን ዝሕተትዎ ክፍሊት የብሎምን። መንግስቲ ንኹሉ ወጻኢታቶም ስለ ዝሽፍነሎም። ብሓጺሩ ኣብዛ ሃገር ብልሽውና ዘየለ፣ ክበልዕ ዝደሊ በዓል ስልጣን ስለ ዘየለን ብላዕ ንኽትቅበል ዝድርኽ ሃዋሁ ስለ ዘየለን እዩ። ህዝባ ሰለማውያንን ተቐበልቲ ኣጋይሽን እዮም። ሰሓቕን ጸወታን ዝፈትዉ፣ ንኽትላለዮም ዘይከብዱ ህዝቢ። ብዘይካዚ ምሁራት እውን እዮም። እኳ ደኣ 91 ሚእታዊት ካብ ህዝባ መሃይምነት ዘጥፈ እዩ። ናብዚ ደረጃ እዚ ንኽበጽሑ ግን ከቢድ ጉዕዞ እዮም ሓሊፎም። ሃገሮም ካብ መግዛእቲ ነጻ ምስ ወጸት ንሃገራት ሩዋንዳን ብሩንድን ስዒባ ሳልሰይቲ ዝደኸየት ሃገር ዓለምና እያ ነይራ። ጸለምቲ ደቃ ግን ነታ ብሕሱም ድኽነት እትሕመስ ዝነበረት ሃገሮም ካብ ኣትያቶ ዝነበረት ዓዘቕቲ ኣውጺኦም ከም ብሓድሽ ሰሪሖማ። ነቲ ኣብ መላእ ዓለም ብሰፊሑ ዝእመነሉ ዝበዝሐ ካብ ህዝባ እውን ዝሰማማዓሉ ኣፍሪቃውያን ሃገር ክሰርሑ ኣይክእሉን እዮም ዝብል ምጉት ሃገረ ቦትስዋና 100 ሚእታዊት እያ ውዱቕ እትገብሮ። ኣብ ኣህጉርና ኣፍሪቃ ምስ እትርከብ ካብ ዕለታት ሓደ ግዜ ዝደኸየት ሃገር ኣብ ኣፍሪቃ ዝነበረት፣ ሎሚ ግን ሳላ ብሉጻት ደቃ ስማ ብወርቂ ከተጽሕፍ ዝበቕዐት፣ ምስ ምድረ ሰለማዊ ህዝብን ብሉጻት መራሕትን ዝኾነት ኣደናቒት ሃገረ ቦትስዋና ከነላልየኩም መሪጽና ኣለና። ሰናይ ምክትታል። ቦትስዋና ኣብ ደቡባዊ ክፋል ኣፍሪቃ ትርከብ፣ ኣፍ ደገ ባሕሪ ዘይብሉ ሰፊሕ መሬትን ውሑድ ቁጽሪ ህዝብን ዘለዋ ሃገር እያ። ብዘለዋ ስፍሓት ካብ ሃገረ ፈረንሳ እትዓቢ ሃገር ክነሳ፣ ኣብ ብዝሒ ህዝቢ መጺኻ ግን ፈረንሳ 68 ሚልዮን ህዝቢ እንክህልዋ፣ ሃገረ ቦትስዋና ግን 2.5 ሚልዮን ህዝቢ ጥራይ እዩ ዘለዋ። ቦትስዋና ሃብታም ሃገር ክትከውን ዘኽኣላ ክልተ ምኽንያታት ከም ዘለዉ እዩ ዝግለጽ። እቲ ቀንድን መተካእታ ዘይብሉን ሃብታ ኣብ መሬት ኣፍሪቃ ክረአ ይኽእል ኢልካ ዘይትሓስቦ፣ ብናይ ዝኾነ ይኹን ሃገር ሜድያ ሸፈነ ተዋሂብዎ ዘይፈልጥ ብስለት ኣእምሮ ፖለቲካውያን መራሕታን ጭዋታት ተባሂሎም ክጥቀሱ ዝገብሮም ዘይዓረበ ሕልንኦምን እዩ። ምኽንያቱ እዞም ሎሚ ከም ሃብቲ ዝረኣዩ ዘለዉ መራሕታ ትማሊ ኣብቲ ጽንኩር እዋንን ህዝባ ብሓለንጊ ድኽነት ድፋጭኡ ዝሰትየሉ ኣብ ዝነበረ ግዜን ከም ካልኦት መራሕቲ ኣፍሪቃ ንሃብትን ስልጣንን ከይሰስዑ ሓመድ ህዝቦም ክነግፉን ከርሲ ህጻናት ሃገሮም ንኸዕንግሉን ስለ ዝተበገሱ እዩ። ኣብ 1966 ቀዳማይ ፕሬዚደንት ሃገረ ቦትስዋና ኮይኑ ክመርሕ ዝተመርጸ ፕሬዚደንት ሰር ሳሬትስ ኻማ እዩ። ስሙ ኣብ ዓለም ይኹን ኣብ ኣፍሪቃ ብዙሕ ተፈላጥነት የብሉን። ተግባራቱ ግን ንሓደ ኣብ ደልሃመት ድኽነት ዝነብር ዝነበረ ህዝቢ ኣውፂኡ ናብ ብርሃን ዝመርሐ ስለ ዝኾነ ብህዝቡ ንዘለኣለም ብኹርዓትን ክብርን ዝጽዋዕ እዩ። ፕሬዚደንት ኻማ ንሃገረ ቦትስዋና ካብ ገዛኢት ሃገር እንግሊዝ ክርከባ እንከሎ ኣብታ ሃገር ዝነበረ ብቕጥራን ዝተለበጠ ጽርግያ ንውሓቱ 12 ኪሎ ሜትር ጥራይ ነይሩ። ኣብዚ ተስተውዕሉ እንተ ደኣ ሃሊኹም ኣብታ ሃገር 12 ኪሎ ሜትር ዝንውሓቱ ጽርግያ ጥራይ እዩ ቅጥራን ወይ ድማ ካትራመ ነይርዎ ኢና ንብል ዘለና። እቲ ምኽንያት ድማ ባዕዳውያን ገዛእቲ ነታ ዝገዝእዋ ዘለዉ ሃገር ዝውሰድ ተፈጥሮኣዊ ጸጋታት ምስ ዝህልዋ ጥራይ ትሕተ ቅርጺ ዘዋድዱላ ብምዃኖም እዩ። እታ ናይ ሽዑ ቦትስዋና ድማ ኣይኮነን ዶ ዕቑር ጸጋታት ሃልይዋ ገዛእቲ ትሕተ ቅርጺ ክሰርሑላስ ከተገድድ ንቡር ዝብላዕ መግቢ እትስእን ሃገር እያ ነይራ። ስለ ዝኾነ ድማ ገዛእቲ ገንዘቦም ከባኽኑላ ኣይመረጹን። እዚ ጥራይ ዘይኮነ፣ እታ ፕሬዚደንት ኻማ ዝተረከባ ሃገር 22 ብዲግሪ ዝወድኡ ተምሃሮ ጥራይ እዮም ነይሮማ። ካልኣይ ደረጃ ትምህርቲ ወይ ሃይስኩል ዝመሃሩ ድማ 100 ተምሃሮ ጥራይ። እዚ ሎሚ 20,000 በጺሑ ዝርከብ ማእከላይ ገምጋም ኣታዊ ዜጋ እታ ሃገር ድማ 80 ዶላር ጥራይ ነይሩ። ኣብ ልዕሊ ዘላታ ተወሰኽታ ከም ዝበሃል ናጽነታ ምስ ረኸበት ኣብ ዝቐጸላ ክልተ ተኸታተልቲ ዓመታት ብኸቢድ ደርቂ ተጠቕዐት። በዚ ምኽንያት ድማ ብዙሕ ካብ ህዝባ ገለ ብጥሜት ገለ ድማ ብተላባዒ ሕማማት ከም ቆጽሊ ረገፈ። ቦትስዋና ግን ኣይኮነን ዶ ንዝሓመሙ ዜጋታታ ከተሕክም ካብ ሕማም ክከላኸለሎም ዝኽእል ክታበት እውን ክትቅርብ ዘይትኽእል ሃገር እያ ነይራ። እዝን ካልእን ተደማሚሩ ሓንቲ ካብተን ዝደኸያ ሃገራት ዓለም ክመርሕ ዝተቐበለ ፕሬዚደንት ኻማ ወላ ደኣ መሳትኡ ብጥሜት ይሳቐዩን ፍርቂ ከብዶም ይሓድሩን እንተነበሩ፣ ንሱ ግን ወዲ ንጉስ ልኡል ብምንባሩ ዕጫ ህዝቢ ቦትስዋና ኣይገጠሞን። ኣብታ ሃገሩ ቦትስዋና ኣብ ጸልማት ዝነበረትሉ ግዜ ኣብ ዩኒቨርሲቲ ኦክስፎርድ ዝመሃር ካብ ኢድ ንግስቲ ኤልሳቤጥ ሰር ዝብል ማዕርግ ዝተዋህቦ ክቡርን ብብዙሕ ጎንታት ምሉእ ክበሃል ዝከኣል ሰብን እዩ ነይሩ። ሃገሩ ከመሓድር ካብ እንግሊዛውያን ምስ ተረከባ ግን ንስለ ህዝቡ ክብል ትሕት ክብል መረጸ። ይኹን እምበር ነቲ ብድኽነት ዝሳቐ ዝነበረ ህዝቢ እታ ሃገር ካብዚ ጸገማቱ ክቕንጥጥ ብወኒ ዝተላዕለ ኣርሒቑ ዝሓስብ መራሕ ወጻኢ ካልእ ዝረአን ዝጭበጥን ሃብቲ ኣይነበሮን። ስለ ዝኾነ ድማ ነቲ ፊልም ዝመስል መንገዲ ምምራሕ ሃገር ክኽተሉ ነይርዎም። ኻማ ታሪኽ ሃገሩ ንምቕያር ዝወሰዶ ፋልማይ ስጉምቲ ምሕንጻጽ ስትራተጂ ቁጠባ እዩ ነይሩ። ኣብ ሰደድ ዝምርኮስ ቁጠባ ክሃንጹ ድማ ኣብ ውሳነ ተበጽሐ። እቲ ዘገርም ድማ ኣብ ኢዶም ዝኾነ ይኹን ንሰደድ ዝበቅዕ ፍርያት ዘይነበሮም ምዃኑ እዩ። ቦትስዋና ወላ ደኣ ኣዝዩ ሰፊሕ መሬት ዘለዋ ሃገር ትኹን እምበር ከባቢ 70 ሚእታዊት ካብ መሬታ ብምድረ በዳ ካላሃሪ ዝተሸፈነ ብምዃኑን ኣብ ሓውሲ ኣጻምእ ዝዓይነቱ መሬት እትርከብ ብምዃናን 0.5 ሚእታዊት ካብ መሬታ ጥራይ እዩ ክሕረስ ዝኽእል። ስለዚ ድማ ኣብ ዕዳጋታት ኤሮጳ ተጠላብነት ክረክብ ዝኽእል ፍርያት ክቕርቡ ዝኽእሉ እንተኾይኖም ተመሊሶም ናብ ሃገሮም ጠመቱ። ኣብዚ ግዜ እዚኦም ድማ ሓደ ፈጺሞም ኣስተውዒሎምሉ ዘይፈልጡ ጸጋ ከም ዘለዎም ዘስተውዓሉ። ዜጋታት እታ ሃገር ብሰንኪ እቲ ዘለዎም ዋሕዲ ዝሕረስ መሬት ዋላ ደኣ ኣብ ሕርሻ ዝነጥፉ ኣይኹኑ፣ ምርባሕ ከብቲ ግን ሓደ ካብቲ ቀንዲ ዝልለይሉ ንጥፈታቶም እዩ። ስለዚ ድማ ሃገሮም ስጋ ከብቲ ናብ ዕዳጋታት ዓለም ክትቅርብ ትኽእል እያ ማለት እዩ። መጠኑ ዘይተነጸረ ሃብቲ ኒከልን ነሓስን እውን ክትረክብ ከኣለት። ነዚ ሃብቲ እዚ ኣመስሪሕካ ንሰደድ ድልው ክትገብሮ ድማ ባጀት የድሊ። መንግስቲ እዛ ሃገር ግን ኣብቲ ግዜ እቲ እቲ ገንዘብ ኣይነበሮን። በዚ ምኽንያት ድማ ነቲ ዝሓንጸጽዎ ኣብ ሰደድ ዝምርኮስ ቁጠባ ገዲፎም ናብቲ ከም ኣማራጺ ዝረኣይዎ ነጻ ቁጠባ ተሰጋገሩ። ትሑት ግብሪ ዘኽፍል፣ ካብ ብልሽውና ነጻ ዝኾነ ንጹርን ቀጥታውን ኣሰራርሓ ፖሊሲ መንግስቲ ድማ ዘርግሑ። ብዙሓት ናይ ደገ ሃብታማት ድማ ናብ ቦትስዋና ክውሕዙ ጀመሩ። እዚ ድማ ነቲ በረውረው ኢሉ ዝነበረ ኻዝና መንግስቲ ገለ ገንዘብ ክሕዝ ዕድል ፈጠረ። ዋላ ደኣ እዚ ዝመረጽዎ መንገዲ ቁጠባ ዘዋጽእ ይኹን ግዜ ዝሓትት መስርሕ እዩ ግን ነይሩ። መንግስቲ እታ ሃገር ግን ነቲ ብጥሜትን ስእነት ሕክምናን ዝሳቐ ዝነበረ ህዝቡ ቅልጡፍ ፍታሕ ከምጽኣሉ ኣብ ዘገድዶ ሃዋሁ እዩ ነይሩ። ነዚ ንምትግባር ድማ ክልቅሑ ነይርዎም። ብምሁራቶም እንዳተመርሑ ድማ ካብ IMF ልቓሕ ክረኽቡ ከኣሉ። ገንዘብ ምስ ረኸቡ እውን ግን ጸገማቶም ኣይተቐንጠጠን። ዜጋታት ዝሕከምሉ ሆስፒታላት፣ ህጻናት ዝመሃሩሉ ቤት ትምህርታት፣ ጽርግያታትን ካልኦት መሰረታውያን መሳለጥያታትን ክህነጹ ዝኽእሉ ብምሁራን ኣካላት ጥራይ እዮም። እታ ናይ ሽዑ ቦትስዋና ግን ኣብ መላእ ክፋል እታ ሃገር ትሽዓተ ናይ ሃይስኩል ቤት ትምህርታት ጥራይ ዝሓቖፈት፣ ዩኒቨርሲቲ ዘይብላ፣ ካብ ትምህርቲ ዓለም ኣዝያ ዝደሓረት ሃገር እያ ነይራ። ዜጋታትና ተማሂሮም ሃገሮም ባዕሎም ክሃንጹ ክሳብ ዝጅምሩ ካብ ደገ ምሁራት ከነምጽእ ኣለና ብምባል ድማ ምስ መንግስታት እንግሊዝን ምስታ ኣብቲ ግዜ ብዙሓት ምሁራት ዝነበርዋ ሃገረ ዚምባብዌን ብምትሕብባር ዝተፈላለየ ሞያታት ዝሰነቑ ምሁራት ናብታ ሃገር ከም ዝኣትዉ ገበሩ። ክታበታት ድማ ኣብታ ሃገር ብስፍሓት ክዕድል ጀመረ። ቤት ትምህርታትን ትካላት ጥዕናን ድማ ተሃንጹ። ነቶም ብምርባሕ ከብቲ ዝናበሩ ዜጋታቶም ድማ ድጎማ ክገብሩሎም ጀመሩ። ትሕተ ቅርጽን ከተማታትን ድማ ክሃንጹ ጀመሩ። እዛ ሎሚ ብውቁባት ኣባይቲ ማዕሪጋ ትረአ ርእሰ ከተማኦም ዝኾነት ከተማ ጋቡሮኒ ድማ ሽዑ ዝተሃንጸት እያ። ኻማ በዚ ደው ኣይበለን። ገና ፍርያቶም ናብ ዕዳጋ ዓለም ቅድሚ ምቕራቦም ኣብ ዕዳጋታት ዓለም ጽቡቕ ተጠላብነት ምእንቲ ክረክብ ማዕጾ ገለ ዓበይቲ ሃገራት ምኹሕኳሕ ደኣ ቀጸለ። ጻዕሩ ሰሚሩሉ ምስ ኣሜሪካን ኤውሮጳዊ ሕብረትን ገለ ንግዳውያን ስምምዓት ክፍጽሙ ከኣሉ። ጎኒ ጎኒ ድማ ምስ ገለ ናይ ብሕቲ ትካላት ብምስምማዕ ኣብ ቦትስዋና ናይ ተፈጥሮኣዊ ጸጋ ዳህሳስ ከም ዝካየድ ገበሩ። ንጻዕሮም እግዚኣብሔር ተሓዊስዎ ድማ ብ1967 ዓመተ ምህረት ኣብ ከርሲ መሬት ቦትስዋና ልዑል መጠን ዘለዎ ኣልማዝ ተረኽበ። መራሕቲ እታ ሃገር ግን በዚ እውን ደው ኣይበሉን። ሃገሮም ካብቲ ዝተረኽበ ሃብቲ ኣልማዝ እኹል ብጽሒት እትረኽበሉ መንገዲ ናብ ምድላይ ደኣ ኣተዉ። ካብኡ ቀጺሎም ድማ እቲ ካብ ሽያጥ ኣልማዝ ዝርከብ ገንዘብ ዘይከም መራሕትን ሰበ ስልጣናትን ዝበዝሓ ሃገራት ኣፍሪቃ ኣብ ጥቕሚ ህዝቢ ዝውዕለሉ ስርዓተ ኣመሓዳድራ ተኸሉ። ምስቶም ነቲ ኣልማዝ ዘውጹ ትካላት ድማ ብልሕን ምስትውዓልን ዝተራእዮ ክሳብ ሎሚ ዓለም እትድነቐሉ ውጽኢታዊ ስምምዓት ፈጸሙ። ዓለም ምሉእ ዝመስከረሉ ኣብ መንጎ መንግስትን ጸጋታት ዘውጽኣ ትካላትን ዝተበጽሐ ውጽኢታዊ ሽርክና ተባሂሉ ድሕሪ ምግላጹ ድማ ዲፕስዋና ዝብል ስያመ ተዋሂብዎ ስርሑ ኣሃዲሉ ጀመረ። ነገራት በቦትኦም ክሕዙ ጀመሩ። ነቲ ካብ ሽያጥ ኣልማዝ ዝረኸብዎ ገንዘብ ድማ ንገሊኡ ዕዳኦም ኣብ ምኽፋል፣ ነቲ ዝተረፈ ድማ ኣብ ምምሕያሽ መነባብሮ ዜጋታቶም ኣውዓልዎ። ነታ ዝደኸየት ሃገር ድማ ታሪኻ ክቕይሩላ ከኣሉ። እቲ ሳልሰይቲ ዝደኸየት ሃገር ዝብል ስማ ድማ ናብ ብቕልጡፍ እትዓቢ ዘላ ሃገር ዝብል ተቐየረ። ዋላ ደኣ ፍጹም ሰብ ዘየለ ይኹን እምበር፣ ናይ ሽዑ መራሕቲ ሃገረ ቦትስዋና ግን ፍጹማት እዮም ነይሮም ክትብል ዘድፍር እዮም። እቲ ካብ ንግስቲ ኤልሳቤጥ ሰር ዝብል ማዕርግ ዝተቐበለ መራሒ እታ ሃገርን ሚኒስተራቱን ኣብቲ ግዜ እቲ ካብ ተራ ቦትስዋናዊ ዝበልጽ ህይወት ከም ዘይነበሮም ድማ ፈለጥቶምን ናይ ሽዑ መንእሰያት ናይ ሎሚ ሽማግለታት እታ ሃገርን ኣፎም መሊኦም ዝደግምዎ ሓቂ እዩ። ፕሬዚደንት ኻማ ንታሪኽ እታ ድኻ ሃገሩ ንምቕያር ኣብ ዝተላዕለሉ ሓደ ፈጺሙ ክስገር የብሉን ዝበሎ ቀይሕ መስመር ብምሕንጻጽ እዩ ተበጊሱ። ንሱ ድማ ዜጋታቱ ባኒ ጥራይ ዘይኮነ ሰብኣዊ ኣተሓሕዛ እውን ከም ዘድልዮም እዩ። እቲ ሽዑ ዘንጸፎ መሰረት ድማ ሎሚ ቦትስዋና ልዕልና ሕጊ ዝኽበረላ፣ ሰብኣዊ መሰላት እትሕሉ፣ ሕግን ስርዓትን ዘለዋ ሃገር ክትከውን ክኢላ ኣላ። ካልእ ዘገርም ዛንታ መራሒ እዛ ሃገር እንተሎ፣ ነዛ ሃገር ካብ ሞት ዘተንሳእክዋ ኣነ ስለ ዝኾንኩ ክሳብ ዕለተ ሞተይ ክመርሓ እየ ዘይምባል እዩ። ብምኽንያታት ዘይናዋሕ፣ ብዕግርግር ዘይድወሽ፣ ነጻን ፍትሓውን ምርጫ ድማ የካይድ ነበረ። እቲ ሽዑ ዝሰረቶ መሰረት ጸኒዑ ብምቕጻል ድማ ሎሚ ድምጺ ጥይት ከይተሰምዐ መንግስቲ ካብ ዝቕይራ ብኣጻብዕ ዝቑጸራ ሃገራት ኣፍሪቃ ሓንቲ ክትከውን በቒዓ ኣላ። ፕሬዚደንት ኻማ ከምዚ ዝኣመሰለ ተኣምር ክሰርሕ ዝኸኣለ መሰናኽላት ስለ ዘይገጠሞ ኣይኮነን። ከምቲ ኣቐዲምና ዝገለጽናዮ፣ እታ ሃገር እኹላት ምሁራት ኣካላት ኣይነበራን። እቶም ኣብ ዝተፈላለየ ሞያታት ዘገልግሉ ዝነበሩ ሰብ ሞያ ከም መራሕቲ እታ ሃገር ብፍቕሪ ሃገር ዝነደዱ ዘይኮኑስ፣ ዝሓሸ ኣማራጺ እንተረኺቦም ገዲፎማ ክኸዱ ዝኽእሉ ምእንቲ ደሞዞም ዝሰርሑ ዜጋታት ካልኦት ሃገራት እዮም ነይሮም። ልዕሊ ኩሉ ድማ ጎረባብቲ ሃገራት ናሚብያ፣ ደቡብ ኣፍሪቃ፣ ናይ ሽዑ ሮዴሽያ፣ ናይ ሎሚ ዚምባብወ ኣብ ትሕቲ ስርዓት ኣፓርታይድ ዝነበራ ኮይነን፣ ካብተን ኣብቲ ከባቢ ዝርከባ ሃገራት ድማ እታ እንኮ ናጽነታ ዝረኸበት ሃገር እያ ነይራ። እቲ ንጎረባብታ ዓፊኑ ዝገዝእ ዝነበረ ስርዓት ኣፓርታይድ ድማ ሓደ ጸሊም መራሒ ንሃገሩ በዚ ደረጃ እዚ ናብ መንገዲ ዓወት ክመርሓ ምብቅዑ ነቶም ዝገዝኦም ዝነበረ ህዝቢ ኣብነት ከይኮኖም እሞ ሓደጋ ከይወድቅዎ ክሰግእ ጀመረ። ብዝተኻእሎ መጠን ድማ ከሰናኽልዎ ፈተኑ። ክሳብ እቲ ግዜ እቲ ካብ ፖሊስ ወጻኢ ምዱብ ሰራዊት ዘይነበሮም መራሕቲ ቦትስዋና ድማ ነቲ ንባኒ እምበር ንጥይትሲ ገንዘብ ኣይነውጽን ዝብል መምርሒኦም ብምግዳፍ ብ15 ሚያዝያ 1977 ምዱብ ሰራዊት ዝሃንጹሉ ኣዋጅ ኣጽደቑ። ፕሬዚደንት ኻማ ብዘይካቲ ካብ ደጋውያን ሓይልታት ዝገጥሞ ዝነበረ መሰናኽላት ካልእ ናይ ገዛእ ርእሱ ጸገም እውን ነይርዎ እዩ። ናይ ጥዕና ጸገም። ፕሬዚደንት ኻማ ኣብ ሃገሩ ነዚ ዝመስል ተኣምር ክሰርሕ ዝኸኣለ ምስ ሕማም ልብን ሽኮርን እናተቓለሰ እዩ። 13 ሓምለ 1980 ንቦትስዋናን ዜጋታታን ተራ መዓልቲ ነበረትን። እቲ ንቦትስዋና ብልዑል ጻዕርን ተወፋይነትን ዝመርሓ ዝነበረ ደኺመን ሰልኬን ከይበለ ንህዝቡ ካብ መዓሙቕ ድኽነት ኣውጺኡ ናብ ጎደና ምዕባለን ብልጽግናን ዘሰጋገረ ኻማ ዓቕሙ ጠሊምዎ ኣብ መበል 59 ዕድሚኡ ካብዛ ዓለም ብሞት ተፈልየ። ኣልማዝ እንክለዓል ስም ቦትስዋና ምስኡ ተኣሳሲሩ ክለዓል ምስማዕ ንቡር እዩ። ኣብ ዓለም ብተፍርዮ ብዝሒ ኣልማዝ ንሩስያ ስዒባ ካልኣይቲ፣ ጽሬት ዘለዎ ኣልማዝ ብምፍራይ ድማ ቀዳመይቲ እትስራዕ ሃገር ቦትስዋና እያ። ውድድር ኣትሌቲክስ ትከታተሉ እንተ ደኣ ኮይንኩም፣ ቦትስዋና ኣብ ውድድር ጉያ ሓጺር ርሕቀት ብጸለምቲ ደቃ ስማ ከተጸውዕ ተዓዚብኩማ ክትኮኑ ትኽእሉ ኢኹም። ንሎሚ ግን ብዛዕባ ደረጃ ኣነባብራ ህዝባ ኢና ክንድህስስ መሪጽና ዘለና። ሎሚ ህይወት ቦትስዋናውያን ተቐይሩ እዩ። እቲ 12 ኪሎ ሜተር ጥራይ ዝነበረ ናይ ቅጥራን ጽርግያኣ ሎሚ ናብ 32,000 ኪሎ ሜተር ዓብዩ ኣሎ። ጽርግያኣ ዝርግሕኡ ጥራይ ዘይኮነ ግን ምቹእነቱ እውን ዘቕንእ እዩ። እቶም ንዝተፈሓሓረ ጽርግያታቶም ካብ ምትዕራይ በኺሮም ንዜጋታቶም ብኹርኳሕ ጽርግያታት ክንቀሳቐሱ ዝፈረዱ ገለ መራሕቲ ኣፍሪቃ ናብዛ ሃገር መጺኦም ነቲ ምቹእ ጽርግያኣ እንተዝርእዩስ እንታይ ኮን ምበሉ ዘብል እዩ። ምኽንያቱ ምቹእነትን ብሉጽነትን ጽርግያ እዛ ሃገር ዓለም ለኻዊ መምዘኒታት ኣማሊኡ ካብ 100 91 ነጥቢ ዝሰፈረ እዩ። በዚ መምዘኒ ድማ ኣብ ኣፍሪቃ ምስ ቀዳሞት ሰለስተ ይስራዕ። ኣብ ቦትስዋና ናጽነት ወይ ድማ ነጻ ትብል ቃል ብብዝሒ እትደጋገም ቃል እያ። ንኣብነት ሓረስታይ ኮንካ ገንዘብ ምስ ዘይህልወካ ክሓርስ ይደሊ ኣለኹ፣ ገንዘብ ግን የብለይን ኢልካ ከተመልክት ጥራሕ ኢኻ ትሕተት። መንግስቲ ድማ ትራክተራት ልኢኹ መሬትካ ብነጻ ይሓርሰልካ። ብሉጽ ዓይነት ዘርእን ድኹዕን ከምኡውን ፈልስታት ብነጻ ይዕድል። ኣብ ምርባሕ ከብቲ ክትነጥፍ ምስ እትደሊ እውን መንግስቲ እዩ ን30 ሚእታዊት ወጻኢታትካ ዝሽፍነልካ። ሓረስቶት እዛ ሃገር ምህርቶም ኣብ ፍረ ምስ በጽሐ ዕዳጋ ክረኽብሉ ላዕልን ታሕትን ኣይብሉን እዮም። ምኽንያቱ ኣብታ ሃገር ትካላት መንግስቲ ካብ ፍርያት እታ ሃገር ክገዝኡ ዘገድድ ኣዋጅ ኣሎ። ኣብ ርእሲ እዚ ቦትስዋና ሓንቲ ካብተን ብደርቂ ዝሳቐያ ሃገራት ስለ ዝኾነት ንሓረስቶት ዘጋጥሞም ክሳራ ንምሽፋን ዝዓለመ ስርዓት ኢንሹራንስ ኣለዎም። ቦትስዋና ሓንቲ ካብተን ናህሪ ዋጋ ኣባይቲ ዝረኣየለን ሃገራት ኣፍሪቃ እያ። በዚ ምኽንያት ድማ መንግስቲ ዜጋታት ገዛ ንኽሃንጹ ድጋፍ ይገብረሎም። ገዛይ ባዕለይ ክሃንጽ እየ ንዝብሉ ዜጋታት ድማ ኣብ ናይ 20 ዓመት ገደብ ግዜ ዝኽፈል 90,000 ፑላ ይህቦም። ፑላ ስም ባጤራ እታ ሃገር ኮይኑ ኣብ ኣፍሪቃ ካብ ዘለዉ ባጤራታት ብናይ ምግዛእ ዓቕሙ ካብቶም ዝሓየለ እዩ። 1 ዶላር ድማ 13 ፑላ ትሽረፍ። ብዘይካዚ መንግስቲ እታ ሃገር ትሑት ኣታዊ ንዘለዎምን ሰራሕተኛታት መንግስትን ገዛ ሰሪሑ ይዕድል። ኣብ ዝሓለፉ መደባትና ኤውሮጳ ምስ ዝመደበረን ንተምሃሮአን ገንዘብ ዝኸፍላ ሃገራት ኣላሊናኩም ኔርና ኢና። ኣብ ኣፍሪቃ ግን ኣይኮነን ዶ ገንዘብ ዝኸፍላ ሃገራት ክርከባ፣ ቆልዑ ኣብ ቀረባኦም ቤት ትምህርቲ እንተተሃኒጽሎምን ብሰላም ወፊሮም ብሰላም ክምለሱ እንተኽኢሎምን እውን ከም በረኸት ዝቑጸር እዩ። ቦትስዋናዊ ምስ እትኸውን ግን እቲ ዛንታ ካልእ እዩ። ወሸለ ተማሂርኩም ብምባል ንተምሃሮ ወርሓዊ ናይ ጁባ ገንዘብ ዝህብ መንግስቲ ስለ ዘለዎም። ኣብ ቦትስዋና ትምህርቲ ንኣብ ኩሉ ደረጃታት ዝርከቡ ተምሃሮ ናጻ እዩ። ልዑል ነጥቢ ብምምጻእ ናብ ዩኒቨርሲታት ክጽንበሩ ንዝኸኣሉ ተምሃሮ ድማ ከከም ዘለዎ ደረጃ ዝፈላለ ወርሓዊ ካብ 184 ክሳብ 217 ዝበጽሕ ዶላር ኣሜሪካ ናይ ጁባ ገንዘብ ይወሃቦም። ካብ ሃገሮም ወጺኦም ኣብ ካልእ ክፋል ዓለም ክመሃሩ ምስ ዝደልዩ እውን ደገፍ መንግስቲ ሃገሮም ኣይፍለዮምን እዩ። ኩሉ ዘድልዮም ሓገዛት ድማ ብናጻ የማልኣሎም። ነዚ ኩሉ እንዳገበረ መንግስቲ እታ ሃገር ካብቶም ተምሃሮ ዝጽበዮ ነገር እንተ ደኣ ኣሎ፣ ምስ ተመረቑ ኣብታ ሃገር ን2 ዓመታት ከገልግሉ እዮም። ሃገረ ቦትስዋና ኣብቲ ናጽነታ ዝረኸበትሉ እዋን ሓንቲ ዩኒቨርሲቲ እውን ዘይብላ ሃገር እያ ነይራ። ድሒራ ዩኒቨርሲቲ ክህንጽ ዘኽእል ዓቕሚ ምስ ደለበት እውን ዩኒቨርሲቲ ኣትዩ ክመሃር ዝኽእል ህዝቢ ስለ ዘይነበራ ኣብ መሬታ ናይ መጀመርታ ዩኒቨርሲቲ ክትሃንጽ ዝኸኣለት ብ1982 እዩ ነይሩ። ዩኒቨርሲቲ ኦፍ ቦትስዋና ብምባል ድማ ሰየመታ። ሎሚ ዩኒቨርሲቲ ኦፍ ቦትስዋና ኣብ ኣፍሪቃ ካብ ዝርከቡ ዓለም ለኻዊ ደረጃ ዘለዎም 1274 ዝበጽሑ ዩኒቨርሲታት ብዘለዎ ብሉጽነት ደረጃ ትምህርቲ ኣብ መበል 27 ደረጃ ይስራዕ። 15,000 ተምሃሮ ናይ ምእንጋድ ዓቕሚ ድማ ኣለዎ። ኣብዚ ሕጂ ሰዓት ኣብ ቦትስዋና 10 ዩኒቨርሲታት፣ ሸሞንተ ኮሌጃት፣ 250 ናይ ካልኣይ ደረጃ፣ 800 ድማ ናይ መባእታ ደረጃ ቤት ትምህርታት ኣለዋ። እዚ ቁጽሪ ውሑድ ኮይኑ እንተተሰሚዕኩም፣ ቁጽሪ ህዝባ 2.5 ሚልዮን ጥራይ ምዃኑ ረሲዕኩም ኣለኹም ማለት እዩ። ኣብ ቦትስዋና ኣገልግሎት ሕክምና ኣዝዩ ትሑት ወይ ድማ ናጻ እዩ። ኣብ ኩሉ ክፋላት እታ ሃገር ድማ ኣብ ነፍሲ ወከፍ 8 ኪሎ ሜትር መንግስታዊ ሆስፒታል ወይ ክሊኒክ ትርከብ። ይኹን እምበር ቦትስዋና ሕጂ እውን ሕጽረት ምሁራን ኣካላት ዝረኣያ ሃገር እያ። ኣብታ ሃገር ካብ ዘለዋ ትካላት ጥዕና እተን 98 ሚእታዊት ብመንግስቲ ዝውነና ኮይነን፣ ኣብዘን ትካላት ካብ ዘለዉ ዶጋትር ግን እቶም 21 ሚእታዊት ጥራዮም ቦትስዋናውያን፣ እቶም 79 ሚእታዊት ካብ ካልኦት ሃገራት ዝመጹ እዮም። ቦትስዋና ብኣልማዝ ሃብታም ሃገር እያ። ክሳብ ሎሚ እውን ንዓለም ዘስደምም መጠን ኣልማዝ እያ ካብ መሬታ ተውጽእ። ኣብ 2024 ዝረኸበቶ 2492 ካራት ዝምዘን መጠን ኣልማዝ ድማ ካብቲ ቅድሚ 100 ዓመት ኣብ ደቡብ ኣፍሪቃ ዝተረኽበ 3106 ካራት ዝምዘን ኣልማዝ ካልኣይ ዝዓበየ ኣልማዝ ኮይኑ ተመዝጊቡ ኣሎ። ኣብ ታሪኽ ዓለም ካብ ዝተረኽቡ ሓሙሽተ ዝዓበዩ ኣልማዛት እቶም ኣርባዕተ ኣብ ቦትስዋና ዝተረኽቡ እዮም። ኣልማዝ ኣብ ዓመታዊ ጃምላዊ እቶት ቦትስዋና 30 ሚእታዊት፣ ኣብ ናይ ሰደድ ዕዳጋኣ ድማ ናይ 85 ሚእታዊት ኣበርክቶ ኣለዎ። ኣብ 2022 ዓመተ ምህረት 24.4 ሚልዮን ካራት ኣልማዝ ብምፍራይ 5 ቢልዮን ኣታዊ ክትግሕጥ ክኢላ ምንባራ ድማ መዛግብታ ይሕብሩ። 4 ሚእታዊት ካብ ህዝባ ድማ ኣብ ምፍራይ ኣልማዝ ዝተዋፈሩ እዮም። ቦትስዋና ግን ኣልማዝ እተፍሪ ሃገር ጥራይ ኣይኮነትን። ፍርያት ኣልማዝ ንሰደድ ምልኣኽ ካብ እተቋርጾ ነዊሕ ግዜ ኣቑጺራ ዘላ ኮይና፣ ብውሽጣዊ ዓቕማ ኣመስሪሓን ውዱእ መልክዓ ኣትሒዛን ናብ ዕዳጋታት ከተቕርብ ካብ እትጅምር ውሑድ ዘይበሃል ግዜ ኣቑጺራ ኣላ። ካልኣይ ምንጪ ኣታዊ ቦትስዋና ኣብ ቱሪዝም ዝምርኮስ ኮይኑ፣ እንስሳታት ዘገዳም ንምርኣይ ናብ ኣፍሪቃ ንዝመጹ ወጻእተኛታት እታ ናይ መጀመርታ ምርጫኦም ቦትስዋና እያ። ኦካቫንጎ ደልታ፣ ቾቤ ሃገራዊ ሕዛእትን ምድረ በዳ ካሊሃርን ቀንዲ መስሕብ በጻሕቲ እዛ ሃገር እዮም። ይኹን እምበር ቦትስዋና ሓንቲ ካብተን ንበጻሕቲ ክቡራት ዝበሃላ ሃገራት እያ። ገለገለ ናይ ሳፋሪ ሆቴላት በጻሕቲ ኣስታት 4500 ዶላር ንክኸፍሉ ከም ዝሓታ ይንገር። ብዘይካዚ ናይ ቦትስዋና ቪዛ ንምርካብ ምስተን ተመሳሳሊ ጸጋታት ተፈጥሮ ዘለወን ከም ኬንያ፣ ታንዛንያ፣ ደቡብ ኣፍሪቃ ዝኣመሰላ ሃገራት ብምንጽጻር ቀሊል ኣይኮነን። በዚ ምኽንያት ድማ ቦትስዋና ነቲ ካብ ቱሪዝም ክትረኽቦ ዝግብኣ መጠን ኣታዊ ትረኽቦ የላን ዝብሉ ወገናት ኣለዉ። ካዙንጉሉ ቦትስዋና ምስ ሃገራት ናሚብያ፣ ዛምቢያ፣ ዚምባብወ እትዋሰነሉ ኣደናቒ ስፍራ እዩ። እዚ ቅርጺ መሬት ኣብ ማሕበራዊ መራኸቢታት ብቐጻሊ ክዝርጋሕ ርኢኹሞ ትኾኑ ኢኹም። ካዙንጉሉ ወይ ድማ ኣርባዕተ ማእዝናት እዩ ዝበሃል። ኣብዚ ድልድል ብምዃን ድማ ኣብ ሓደ ግዜ መሬት ኣርባዕተ ሃገራት ክትርኢ ትኽእል። ሩባታት ዛምቤዚን ቾቤን ዝራኸብሉ ስፍራ እውን እዩ። እዚ እትርእይዎ ዘለኹም ዘደንቕ ምስሊ ዘለዎ ድልድል ድማ ቦትስዋናን ዛምቢያን ተሓባቢረን ዝሰርሐኦ እዩ። እቲ ኣብ ኣፍሪቃ ካብ ዝርከቡ ኣደነቕቲ ቦታታት ሓደ ዝኾነ መንጫዕጫዕታ ቪክቶርያ እውን ኣብዚ ከባቢ እዚ እዩ ዝርከብ። ዘደንቕ ተፈጥሮኣዊ ትርኢት ዘለዎ ቦታ ብምዃኑ ድማ ናብዚ ከባቢ ናይ ምዝዋር ዕድል እንተረኺብኩም ናይ ግድን ክትርእይዎ ዘለኩም ቦታ እዩ። እምበኣርከስ ክቡራት ተዓዘብትና፣ ንሎሚ ዘዳለናዮ ንኣገራሚት ሃገረ ቦትስዋናን ውፉያት መራሕታን ዝድህስስ መደብ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብኻልእ መደብ ክሳብ እንመጻኩም ሰሰናዩ። መስትያት ዓለም።